ቫይታሚን ዲ እንታይ እዩ? ቫይታሚን ዲ ኣብ ስብሒ ዝሓቅቕ ቫይታሚን ኮይኑ፣ ኣካላትና ካልሲየምን ፎስፎረስን ንኽመጥጥ ወይ ከዓ ኣብዞርብ ንኽገብር እውን ይሕግዝ። ብተወሳኺ ኣዕጽምትናን ኣስናናን ድልዱላት ንክኾኑ እውን ኣዝዩ ሓጋዚ ቫይታሚን እዩ። ካብ ልሙድ ቫይታሚን ንላዕሊ እውን ከም ሃርሞን ኮይኑ ይሰርሕ እዩ። ማለት ንዕቤት ዋህዮታት፣ ንስራሕ ምክልኻል ሕማም፣ ከምኡ እውን ኣብ ስምዒትና እውን ጽልዋ የምጽልና እዩ። ቫይታሚን ዲ ብክልተ መልክዕ ይርከብ፣ D2ን D3ን ማለት እዩ። D2 ኢርጎካልሲፈሮል ተባሂሉ እውን ይጽዋዕ እዩ። መልክዕ ቫይታሚን ዲ ኮይኑ ኣካላትና ካልሲየምን ፎስፎረስን ተጠቒሙ ድልዱል ኣዕጽምትን ኣስናንን ንምህናጽ ዝሕግዝ ባእታ እዩ። D3 ወይ ከዓ ኮሎካልሲፌሮል ኣብ ቆርበትና ንጸሓይ ምስ ንቃላዕ ዝርከብ ኮይኑ ካብ እንስሳታት ዝተመርኮሰ ምግብታት ከዓ ይርከብ። ኣካላትና ነዚኦም ናብ ንጡፍ ቫይታሚን ዲ ይቕይሮም። ድሕሪኡ ድማ ኣዕጽምትናን ጭዋዳታት